ዝኸበርኩም ሰማዕትና፣ ንሎሚ ሰኑይ ንግሆ ዝተዳለወ ዜና እንሆ ይስዕብ። ንምክትታልኩም ብኣኽብሮት ዝዕድም ዳናይት ተስፋዝጊ። ኣርእስታቱ ክቐድም። ማሕበር ሓካይም ኤርትራ መበል 24 ዓመታዊ ዋዕላ ኣቃኒዑ። ኣዛዚ ማእከል ስልጠና ሃገራዊ ኣገልግሎት ንመደብ ሃገራዊ ኣገልግሎትን ኣበርክትኡ ኣብ ምሕያል ሃገራዊ መንነትን ዘተኮረ ሰሚናር ኣካይዱ። ኣበርክቶ ህዝቢ ኣብ ልምዓታዊ መደባት ዕዙዝ ምንባሩ ተሓቢሩ። ኣብ ዞባ ማእከል ብሞያ ዝሰልጠና 195 ኣለይቲ ስድራ ተመሪቐን። ሩስያን ቱርክን ኣብ ጉዳይ ቅልውላው ሶርያ ዘትየን። ኣብ ፊሊፒንስ ሓደጋ ዕልቕልቕ ሰብኣውን ንዋታውን ክሳራታት ኣውሪዱ። ዝርዝራት ዜና። ማሕበር ሓካይም ኤርትራ መበል 24 ዓመታዊ ዋዕላ ብቕድሚ ትማሊ 29 ታሕሳስ ኣብ ኣስመራ ኣቃኒዑ። ኣማኻሪ ሚኒስተር ጥዕና ዶክተር ምስማይ ገብረሂወት ኣብ ዘስምዖ ቃል፣ ማሕበር ሓካይም ኤርትራ ኣብ ምሕደራ ኣገልግሎት ጥዕና፣ ጥዕናዊ ኣገልግሎት፣ ምውዳብ ዝተፈላለየ ስልጠናታት፣ ከምኡውን መጽናዕትታት ኣብ ምክያድን ካልእን ልዑል ኣበርክቶ ይገብር ከም ዘሎ ሓቢሩ። ሚኒስትሪ ጥዕና ኣብ ዘሰላሰሎም ዕማማት፣ ተራ ማሕበር ሓካይም ኤርትራ ኣገዳሲ ምዃኑ ዝጠቐሰ ዶክተር ምስማይ፣ ተርኡን ኣበርክትኡን ከሐይል ትጽቢት ከም ዝግበረሉ ብምሕባር፣ ሚኒስትሪ ጥዕና ኣብ ኩሉ ዘካይዶ ንጥፈታት ኣብ ጎኑ ምህላዉ ገሊጹ። ፕረዚደንት ማሕበር ሓካይም ኤርትራ ፕሮፌሰር ነጋሲ ለኣከ ብወገኑ፣ ምርግጋጽ ጥዕና ሕብረተሰብ ካብ ቀዳምነት ዕማማት ማሕበር ምዃኑ ብምሕባር፣ ኣብ ምስፋሕ ኣባልነት ማሕበር፣ ኣብ ምድላው ቀዋምን ቀጻልነት ዘለዎን ትምህርቲ፣ ምቕራብ እዋናውያን ናይ ክንክን ጥዕና ወረቓቕትን ምውዳብ ዝተፈላለየ ስልጠናታትን ከም ዘተኩር ኣብሪሁ። ማሕበር ካብ ዝተጓናጸፎም ዓወታት፣ ምጉዳል ሞት ኣደን ህጻንን፣ ምርግጋጽ ሰፊሕ ሸፈነ ክታበት፣ ምቁጽጻር ሕማም ቲቢ፣ ዓሶን ኤችኣይቪ ኤድስን፣ ከምኡውን ምውሓስ መሰረታዊ ኣገልግሎት ጥዕናን ካልኦትን ክጥቀስ ከም ዝከኣል ድማ ኣረዲኡ። ኣብቲ ዋዕላ ኣብ ሕማማት ሆሞፊልያ፣ ቲቢ፣ ፊስቱላን ናይ መዓናጡ ሕማማትን ዘተኮረ ዓይነቶምን ኩነታቶምን ኣብ ሃገርናን ዝርግሐኦም ኣብ ዞባታት ኣገባብ ኣፈዋውስኦም፣ ዓይነታትን ቁጽርን ሕሙማትን ካልእን ዝምልከት መጽናዕታዊ ወረቓቕትን ቀሪቡን ተዘትዩሉን። ኣብ 1994 ዝተመስረተ ማሕበር ሓካይም ኤርትራ ልዕሊ 190 ኣባላት ኣለዎ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ፣ ብቕድሚ ትማሊ 29 ታሕሳስ ንኣባላት መበል 32 ዙርያ ሃገራዊ ኣገልግሎት ንመደብ ሃገራዊ ኣገልግሎትን ኣበርክትኡ ኣብ ምሕያል ሃገራዊ መንነትን ልምዓት ሃገርን ዘተኮረ ሰሚናር ኣካይዱ። ንዕላማታት ሃገራዊ ኣገልግሎት ኣብ ዝተፈላለየ ጽላታት ዘብርሀ ኮሎኔል ደበሳይ፣ ስነ ኣእምራዊ ምዕባለን ንቕሓትን መንእሰያት ክብ ብምባል ሃገራዊ መንነት ንምሕያልን ውሕስነትን ህላወን ሃገር ንምርግጋጽን ኣገዳሲ ዕማም ከም ዝኾነ ብዝርዝር ኣረዲኡ። ክብርታት ናብ ሓድሽ ወለዶ ምስግጋር ቀዳማይ ዕማምን ተልእኾን ሃገራዊ ኣገልግሎት እዩ ዝበለ ኣዛዚ ማእከል ስልጠና ሃገራዊ ኣገልግሎት፣ ህዝቢ ኤርትራ ኣንጻር ገዛእትን ተጻባእትን ሓይልታት ዘርኣዮ ዘኹርዕ ጅግንነትን መኸተን ክዕቀብ፣ ክስነድን ናብ ወለዶታት ክሰጋገርን ዘለዎ ዘሐብን ናይ ታሪኽ ውርሻ ከም ዝኾነ ኣስሚሩሉ። ኣብ ህንጸት ሃገር ብሓፈሻ፣ ምስራሕ ዓበይቲ ሃገራውያን መደባት፣ ምኽዛን ማይ፣ ትካላት ማሕበራዊ ኣገልግሎትን ትሕቲ ቅርጽን ዝሰላሰል ዘሎ ዕማማት ውጽኢት ንቑሕ ኣተሓሳስባን ተሳትፎን መንእሰያት ምዃኑ ዝጠቐሰ ኮሎኔል ደበሳይ፣ ዓቕምታት መንእሰያት ብሞያን ኣካዳሚን ብምምዕባል ውሑስ መጻኢ ንምርግጋጽ ብዕቱብ ይስራሕ ከም ዘሎ ኣብሪሁ። ተሳተፍቲ ኣብ ዘቕረብዎ ርእይቶ፣ በብግዚኡ ዝወሃቡ ሰሚናራት ፍልጠቶም ጥራይ ዘይኮነ ንቕሓቶም እውን ኣብ ምብራኽ ዓቢ ረብሓ ስለ ዘለዎ፣ ቀጻሊ ተመሳሳሊ ኣስተምህሮ ክውደበሎም ተላብዮም። ብ22ን 25ን ታሕሳስ ኣብ ንኡስ ዞባታት ተሰነይን ደቀምሓረን ኣብ ዝተኻየደ ርክባት ህዝብን ምምሕዳራትን ተሳታፍነት ነበርቲ ኣብ ምዕዋት ልምዓታዊ መደባት ተሞጊሱ። ኣብቲ ኣኼባታት ምዕቃብ ማይን ሓመድን፣ ምድልዳል መሬት ሕርሻ፣ ምሕጋዝ ስድራ ስዉኣትን ስንኩላንን፣ ምሕላው ጽሬት ኣከባብን ምስፋሕ ትሕተ ቅርጺ ትካላት ማሕበራዊ ኣገልግሎትን ብልዑል ኮማዊ ውዳቤ ብኣድማዕነት ዝተተግበሩ መደባት ምዃኖም ተገሊጹ። ወከልቲ ህዝቢ 11 ምምሕዳራት ከባቢ ንኡስ ዞባ ተሰነይ ኣብ ዝተረኽብዎ ገምጋም፣ ኣብዚ ዓመት እዚ ብደረጃ ንኡስ ዞባ 8350 ሄክታር ከም እተሓርሰ፣ እንተኾነ ግን ክራማት ቀልጢፉ ስለ ዘቋረጸ እቶታውነት ትሑት ምንባሩ ክግለጽ እንከሎ፣ ብዝተኻየደ ምድልዳል መሬት 121 ስድራ ስዉኣት መሬት ሕርሻ ከም እተዓደሎም በሪሁ። ንጽላት ጥዕና ብዝምልከት ድማ ካብ 21 ክሳብ 30 ሕዳር ኣብ ዝተኻየደ ወፍሪ ክታበት 38,000 ህጻናት ጸረ ኒፍሒን ሩቤላን ከም እተኸትቡ፣ ጥዕና ጥሪት ንምውሓስ ብዝተሰላሰለ መደብ እውን ልዕሊ 50,000 ጥሪት ኣገልግሎት ክታበትን ሓፈሻዊ ሕክምናን ከም ዝረኸባ ተፈሊጡ። ኣካየዲ ስራሕ ምምሕዳር ንኡስ ዞባ ተሰነይ ኣቶ ተስፋዝጊ ዑቕባዝጊ ኣብ መወዳእታ፣ መሰረታዊ ጠለባት ህዝቢ ንምምላእን ትግባረ ልምዓታዊ መደባት ንምድንፋዕን ኣብ 2019 ብልዑል ኮማዊ ውዳቤታት በብደረጅኡ ዝሰላሰሉ መደባት ተወጢኖም ከም ዘለዉ ሓቢሩ። ብ25 ታሕሳስ ኣብ ከተማ ደቀምሓረ ኣብ ዝተገብረ ተመሳሳሊ ኣኼባ፣ ኣብ ኣገልግሎት መጓዓዝያ፣ ወፍሪ ክታበት ኒፍሒን ሩቤላን፣ ምእካብ ግብሪ መሬትን ጥሪትን፣ መደባት ማሕበራዊ ድሕነት፣ ምርጫታት ኣመሓደርቲ ከባብን ኣካየድቲ ስራሕን፣ ከምኡውን ኣብ መስመር ደቀምሓረ ተራ እምኒ ዝተሰላሰለ ወፈራ ዝምልከት ጸብጻባት ቀሪቡን ተዘትዩሉን። ሚኒስትሪ ዕዮን ማሕበራዊ ድሕነትን ኣብ ማእከል መሰልጠኒ ደብዓት ብሞያ ቅዲ ክዳን፣ ሲንጀር፣ ምስሳይን ኣሰራርሓ መግብን ንሽዱሽተ ኣዋርሕ ብክልሰ ሓሳብን ግብርን ዘሰልጠነን 195 ኣለይቲ ስድራ ብ27 ታሕሳስ ተመሪቐን። ኣብቲ ስነ ስርዓት ኣብ ሚኒስትሪ ዕዮን ማሕበራዊ ድሕነትን ኣዋሃዲ ማእከል ሞያዊ ስልጠናታት ኣቶ ገብረኣብ ፍስሃየ፣ ሰልጠንቲ ካብ 16 ንኡስ ዞባታት ዝተዋጽኣን ማሕበረ ቁጠባዊ ጸገማት ዘለወንን ምዃነን ብምሕባር፣ እቲ ዕላማ ነብሰን ዝኽእላሉ ባይታ ንምጥጣሕ ምዃኑ ሓቢሩ። ሓላፊት ማእከል ሞያዊ ስልጠና ደብዓት ወይዘሮ ጅምዓ መሓመድ ኑር ብወገና፣ ሰልጠንቲ ኣብ ርእሲ እቲ ዝተዋህበን ሞያዊ ስልጠና ብመሰልጠኒ ማእከል ሆቴልን ቱሪዝምን ኣብ ምስሳይ ተኣንገድቲ፣ ኣተዓቓቕባ መኽዘንን ክሽነን፣ ምቁጽጻር መግብን መስተን፣ መርሓ ዋኒንን ኣመዓባብልኡን፣ ከምኡውን ውጥንን ካልእ ምስኡ ዝተኣሳሰር ዛዕባታትን ዘተኮረ ተወሳኺ ትምህርቲ ከም ዝቐሰማ ኣብሪሃ። ወኪል ተመረቕቲ ድማ፣ እቲ ስልጠና ኣብቲ ሞያ ንዝጸንሐን ድሩት ኣፍልጦ ከዕብያ ከም ዝሓገዘን ድሕሪ ምሕባር፣ ብስራሕ ከማዕብልኦን ናብርአን ከመሓይሻን ዘለወን ቅሩብነት ኣረጋጊጸን። ሚኒስትር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ኣብ ዘስምዓቶ መዛዘሚ ቃል፣ ሰልጠንቲ ረኺበንኦ ንዘለዋ ስልጠና ከም መንጠሪ ባይታ ተጠቒመን መነባብሮአን ንምምሕያሽ ኣበርቲዐን ክጽዕራ ኣዘኻኺራ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ሩስያን ቱርክን ብቕድሚ ትማሊ 29 ታሕሳስ ኣብ ጉዳይ ሶርያ ብዝምልከት ክልተኣዊ ርክብ ኣካይደን። ኣብቲ ሚኒስትራት ጉዳያት ወጻኢ ናይተን ሃገራት ኣብ ከተማ ሞስኮ ኣብ ዘካየድዎ ርክብ፣ ቅልውላው ሶርያ ብሰላም ንምዕራፍ ከካይድዎ ዝጸንሑ ጻዕሪ ብዝለዓለ መልክዑ ክቕጽል ተረዳዲኦም። እቶም ሚኒስትራት ድሕሪ ምውጻእ ሰራዊት ኣሜሪካ ካብ ሶርያ ክፍጠር ንዝኽእል ኩነታት ብዕቱብ ክዕዘብዎ ምዃኖም ኣብቲ ርክብ ገሊጾም። ሽበራዊ ጉጅለ ዳዕሽ ኣብ ሶርያ ከም እተዳኸመ ዝገልጽ ምምሕዳር ፕረዚደንት ዶናልድ ትራምፕ፣ ኣብታ ሃገር ኣዋፊርዎ ንዝጸንሐ ሰራዊት ክስሕቦ ምዃኑ ኣብ ዝሓለፈ ቀረባ መዓልታት ምሕባሩ ኣይርሳዕን። ኣንጻር እቶም ኣብ ሰሜናዊ ሸነኽ ሶርያ ዝንቀሳቐሱ ኩርዳውያን ሚሊሻታት ስርሒት ተካይድ ዘላ ቱርኪ ብወገና፣ ምኽባር ልኡላውነት ሶርያ ዝለዓለ ግምት ከም ዝወሃቦ ሓቢራ። ፕረዚደንት ረሲፕ ጣይብ ኤርዶጋን፣ ሃገሩ ህላወ ናይቶም ዕጡቓት ድሕሪ ምብቅዑ፣ ሰራዊታ ኣብ መሬት ሶርያ ከተስፍር ድሌት ከም ዘይብላ ብቕድሚ ትማሊ 29 ታሕሳስ ምሕባሩ ኣይርሳዕን። ሩስያ፣ ቱርክን ኢራንን ልዕሊ ሸውዓተ ዓመታት ኣቑጺሩ ንዘሎ ቅልውላው ሶርያ ብሰላም ንምዕራፍ ስሉሳዊ ርክብ ከካይዳ ምጽንሐን ጸብጻባት ይሕብሩ። ትማሊ 30 ታሕሳስ ኣብ ማእከላይ ሸነኽ ፊሊፒንስ ዘጋጠመ ሓደጋ ዕልቕልቕ ከቢድ ሰብኣውን ንዋታውን ክሳራታት ኣውሪዱ። በቲ ተፈጥሮኣዊ ሓደጋ ብውሕዱ 22 ሰባት ከም ዝሞቱ ዝሓበሩ ሰብ መዚ እታ ሃገር፣ ሓያሎ ደሃዮም ጠፊኡ ስለ ዘሎ ቁጽሪ ምዉታት ክውስኽ ከም ዝኽእል ኣሚቶም። በቲ ዕልቕልቕ ኣብ ትሕቲ ቅርጺ ብሓፈሻ፣ መንበሪ ኣባይቲ ድማ ብፍላይ ዕንወት ከም ዝወረደን ኣሽሓት ሰባት ከም እተመዛበሉን ናይ ቀረባ ተዓዘብቲ ሓቢሮም። ብቕድሚ ትማሊ ኣብ ደቡባዊ ሸነኽ እታ ሃገር ዘጋጠመ 6.9 ሬክተር ዝተዓቀነ ምንቅጥቃጥ ምድሪ ንዋታዊ ክሳራ ከም ዘውረደ ጸብጻባት ይገልጹ። እቲ ምንቅጥቃጥ ሓደጋ ሱናሚ ከየስዕብ መጠንቀቕታ ተመሓላሊፉ ምንባሩ፣ እንተኾነ ግን ጸኒሑ ከም እተላዕለ ተጋዊሑ። ፊሊፒንስ፣ ኢንዶኔዥያን ካልኦት ጎረባብቲ ሃገራትን ብብዝሒ ሓደጋታት ምንቅጥቃጥ ምድርን ሱናምን ኣብ ዝኽሰተሉ ከባቢ ከም ዝርከባ ዘመልክቱ ጸብጻባት ብተደጋጋሚ በቲ ሓደጋታት ከም ዝጥቅዓ የረድኡ። ዝሓለፈ ሰሙን ኣብ ኢንዶኔዥያ ብዘጋጠመ ሓደጋ ሱናሚ ህይወት ልዕሊ 420 ሰባት ከም ዝጠፍአ ኣይርሳዕን። ዝኸበርኩም ሰማዕትና፣ ዜና ኣብዚ ይፍጸም።